Hizbin ab hizbi Nay hizbi hizbi Dil dil kanna tarif Nay nishto abi Erisat Erisat Dimtsu wutsu aad Dimtsu ubusat አብ ርሑቕን ቀረባን ኮንኩም ንመደባት ሳተላይት ቴሌቪዥን ኤሪሳትን መስትያት ቤትናን ኣብ ምክትታል ዘለኹም ክብራት ተኸታተልትና ከመይ ትውዕሉ ሎሚ ረቡዕ 11 ታሕሳስ 2019 እዩ መስትያት ቤትና ንሎሚ ኣብ ሱዳን ኣብ ልዕሊ ኤርትራውያን ስደተኛታት ዝካየድ ዘሎ መጠነ ሰፊሕ ግፋን ኣብ ሙኒክ ጀርመን ዝተኻየደ ናይ ኣካል ምትእኽኻብን ክትርአ እያ ትሕዝቶና ጀሚሩ ክሳብ ዝውድእ ምሳኹም ዝፀንሕ ዘካርያስ ክብሪ ኣበ كساف فتصام مدامنا بسانا تصنحو عب السودان سرعات والكام الاخي عمر حسن البشر كاب زودقن حدش منقس السودان كاب زمسرتن اوارح حليف الله اتي عب السودان تتخيلو زلو حدش منقستي مس سرعات والكام الاخي ايرترا محزنت كاب زفترن مشارختي كاب زخوونن كا كأني الله ሀገራት ምብራቅ አፍሪካ በዘለወን ድኽነት ጽግዕተኛታት ሀብታማት ሀገራት ስለዝኾና መራሕተን ኣብ ስልጣን ክጸንሑ ጸግዐ ኸናዲዩ እዮም ዝረአዩ ኣብ ሱዳን ሓድሽ መንግስቲ ናብ ስልጣን ምስ መጸ ብቐዳምነት ኣብ ኣሕመድን ኢሳያስ ኣፈወርቅን ብተልእኾ ስዑድያን ኢማራት ዓረብን እዮም መሻርክቶም ክገብርዎ ላዕልን ታሕትን ኢሎም ከምቲ ዝተመነይዎ እውን ሓሳቦም ዝተመረሎም ይመስል مساكين حقرات مبرق أفريقا دك مونغو كخونا كوازي كألا ويمس قطر ويمس سعوديان إماراتن كوغنا قدنت كوينوان اللو مرحتن أبسلتان كسان حنتخينوم كا كابتن ستوهابو أم مرجع نتازا حيالت حقر كمرتو سلزلوهم مرجع أم ناي سعوديان إماراتن كوين اللو هزبي إرترا كاب سبعتا جميرو كساب حجي أب السودان بأمايت أشحات بسدد كمزنبر بخل إرتراوي استفلت أناقاري ሱዳን ንልዕሊ ፍርቀ ዘመን ማዕቆቢት ህዝቢ ኤርትራ ኮይና ሰውራ ኤርትራውን ንኽዕወት ደባታ ብምኽፋት ዝተሓጋገዘት ሃገር ዳኣትኹን እምበር ኣብቲ ሃገር ብዘሎ ብልሽውና ዜጋታት ኤርትራ ወትሩ ግዳያት ክኾኑ እዮም ፀኒሖም እቲ ሎሚ ቕነ ኣብ ሱዳን ተጀሚሩ ዘሎ መጠነ ሰፊሕ ግፋ ኸኣ መቐፀልቱ እዩ ፖሊስ ሱዳን ኣብዘን ዝሓለፋ ክልተ መዓልትታት ኣብ ካርቱም ንኤርትራውያን ስደተኛታት ዕላማ ዝገበረ ሰፊሕ ግፋ ኣብ ምክያድ ይርከብ ኣሎ ኣብ ሱዳን ዝርከቡ ንዓይኒ መሰኻኽር ከዓ ገለገለ ሓበሬታታት ሊኢኸመልና ኣለው ሓይልታት ፀጥታ ሱዳን ኣብ ካርቱም ንኤርትራውያን ስደተኛታት ኣብ ጎደናታት ናይ ስራሕ ቦታ መንበሪ ገዝኦምን ከይተረፈ እናሃደኑ ኣብ ትሕቲ ቀይዲ ክእትውዎም ይጓየዩ ኣለው እቶም ኣባላት ፀጥታ ሱዳን ነቶም ዝገፈፍዎም ኤርትራውያን ኣሸሓት ከፍ ኢሎም ክወፁውን ይሓትዎም ኣለው በዚ ምክንያት ሓያሎ ስደተኛታት ብፍርሒ ተዋሒጦም ተሓቢኦም ክውዕሉ ተገዲዶም ኣለው እቲ ዝካየድ ዘሎ ሰፊሕ ግፋ ነቶም ኣብ ሱዳን ብዕሊ ናይ ዩንችሲኣር ማለት ናይ ስደተኛታት ወረቐት ዝሓዙ ከይተረፈ ታርጌት ዝገበረ ምዃኑ እውን ተፈሊጡሎ ኣብ ሱዳን እንታይ ሓድሽ ኩነታት ስለ ዝተፈጥረ ወይ እዞም ኣብ ሱዳን ዝርከቡ ስደተኛታት እንታይ ስለ ዝኣበሱ መንግስቲ ሱዳን ነዚ ስጉምቲ ይወስዳሎ ዝተፈልጠ ነገር የለን እዚ ግፋዚ ሰበስልጣን ሱዳን ኣብ ዝሓለፈ ቀረባ መዓልታት ናብ ኤርትራ ዑደት ፈፂሞም ድሕሪ ምምላሶም ይካየድ ብምህላው ግን ምናልባት ምስ ስርዓት ግደፍ ብምሽራኽ ዝግበር ዘሎ ስራሕ ከይኮነ ኣይተርፍን ኢሎም ዝግምቱ ወገናት እውን ኣለው እዮም እቶም ኣብ ጎደናታት ወረቐት እናተሓተቱ ብኣባላት ፀጥታ ሱዳን ዝህደኑ ዘለው ዜጋታት ኤርትራ ዝኾኑ ስደተኛታት ብዝተፈላለያ ክፉታት መካይን ተፃዒኖም ናብ ዝተፈላለየ ንቁጣታት ይውሰዱ ከም ዘለውን ካብቶም ዝግፈፉ ዘለው ስደተኛታት ደቂ ኣንስትዮ እውን ከም ዘለዎኦም እቲ ካብ ሱዳን ዝሰልኹ ዘሎ ኣሳእል የርእየና እቶም ኣብ ገዛ ዓዶም ሓሪሶምን ሰሪሖምን ከይበልዑ ብስርዓት ግደፍ ወትሩ ብግፋ ዝህደኑ ኤርትራውያን ኣብ ስደቶም እውን ኣደዳ ግፋ ክኾኑ ካብ ምርኣይ ዝኸፍእ ዝሕዝን ነገር የለን እቶም ስደተኛታት ድሕሪ ብኣባላት ፀጥታ ሱዳን ምግፋፎም ዕጮኦም እንታይ ክኸውን ከም ዝኽእል ስለ ዘይፈልጡ እውን ኣብ ከቢድ ሸቕሎት ክኣት ኮይኖም ኣለው እቶም ዝኾነ ናይ ዕቕባ መሰላት ዝተሓረሙ ስደተኛታት ከዓ ኣብዚ እዋን ማሕበረሰብ ዓለምን ላዕለዋይ ኮሚሽን ስደተኛታት ሕቡራት ሃገራትን ንጉዳዮም ግቡእ ኣቓልቦ ክህበሉ ዝግባእ ኣዝዩ
ህጹጽ አጋጣሚ ኮይነላ ገለ ኤርትራውያን ስደተኛታት ናብ ምድላው መስያት ቤትና በመድዋል ዘለውም ስጋት ድህረ ምግላጾም ጉዳያም ናብ ዝምልከቶ አካል ክበጽሕ ክንተሓባበሮም ሓቢሮምና ኣለው እነሆ ኩልኹም ነዚ መልእኽቲ እትሰምዑ ኣብ ተመሳሳሊ ስራሕ እትነጥፉ ወገናት ነዚ ፀውዒት ሰሚዕኩም ኣብዚ ጉዳይ ፀቒጥኩም ክትሰርሑ ንላበወኩም ኣለና እቶም ሕጂ ኣብ ካርቱም ተገፊፎም ተኣሲሮም ዘለዉ ስደተኛታት ነፃ ንክወፁ ክኸፍልዎ ተነጊርዎም ዘሎ መጠን ገንዘብ ኣዝዩ ብዙሕ ብምዃኑ ካብ ዓቕሞም ንላዕሊ ይኾኖም ኣሎ ኣብዚ ጉዳይ እዚ እቲ ኣብ ካርቱም ዝርከብ ንስሙ ኤምባሲ ሃገረ ኤርትራ ክብል ሓደ ቪላ ተኻርዩ ካልእ ስራሕ ዝሰርሕ ቤት ፅሕፈት ንድሕነት ዜጋታቱ ዘርኣዮ ተበግሶን ፃዕርን ብፍፁም የለን እቶም ስደተኛታት እውን ነቲ ስርዓት ከም ጡባዲኦም ስለ ዝቐበፅዎስ ረድኤት ክገብረሎም ኣይተፀበይዎን ብዝኾነ ኩነታት ኤርትራውያን ስደተኛታት ኣብ ሱዳን ብፍላይ ኣብ ርእሲ ከተማ ሱዳን ኣብ ካርቱም ሎሚ ቕነ ኣብ ኣተሓሳሳቢ ደረጃ በፂሑሎ ኣብ ሙኒክ ጀርመን ዝርከቡ ኤርትራውያን ዝሓለፈ 7 ታሕሳስ 2019 ሰፊሕ ህዝባዊ ኣኼባ ብምፅዋዕ ኣብ ጉዳይ ሃገሮም ክዝትይዉ ዒሎም እቶም ነቲ ኣብ ሃገርና ዘሎ መልካዊ ስርዓት ይኣክል ዝበሉ ወገናት ነቲ ኣብ እስራኤል ዝተገብረ ቅትለትን ማህረምትን ኤርትራውያንን ኣብ ልዕሊ ጋዜጠኛ ኣማንኤል ኣሰና ዝተገብረ መጥቃዕትን ንኹንኖ ኢሎም ኣብቲ ኣኼባ ብርክት ዝበሉ ተሳተፍቲ ዝተረኽቡ ክኾኑ ከለዉ መብዛሕትኦም መንእሰያት እዮም ነይሮም ክቡራት ተኸታተልትና መስትያት ቤትና ነቶም ነዚ ሰነድ ዝለኣኹ ተሳተፍቲ እቲ መደብ እናመስገነት ነቲ ዝነበረ ሃዋህ ብሕፅር ዝበለ ተቕርበልኩም ዛ ሓንቲ ብኣ ከሎ ቃል ክህብ እቲ ኣብ እስራኤል ዝተገበረ ኣብ ነናሕድሕድ ዘሎ ግርጭታት ጠጦ ክብል ብኣኼባና ንኹንኖ ተገበረ ኣብ ልዕሊ ናይ ኣሰና ኣማንኤል እያሱ ተገብረ ናይ ሽፍትነት ዝኾነ ናይ ድምፂ ምዕባ ዝተገብረ እውን ንኹንኖ ስለዚ ነዚ ክፍዓት ናይ መውደቂ ስርዓት ኢሳያስ ዝገብሮ ዘሎ ናይ ዓቕሊ ፅበት ጨሬሽና ንኹንኖ ዓወት ንፍትሒ ውድቀት ንውልቀ መላኽት ንዚ ኣብ ልዕሊ ሕድሕድ ኣሕዋትና ኤርትራውያን ኣብ እስራኤል ኣብ ቤት ፀሎት እንዳሰሓብካ ኹን ኣብ ዝተፈላለየ ጎደናት ይኹን ዝግበር ዘሎ ሽበራ ንሕና ከም ደለይቲ ፍትሒ ደጋፋ ይግብሮ ተቃወማ ይግብሮ ብዘይ የገድስ ግን ንሕና ንኹንኖ ንሕና ንሰብ ብስነ ሓሳብ ክንፅዕሮ ዳኣ እምበር ብኻራን ብእምንን ብደንጎላን ክንፅዕሮ ኣይደልን ኢና ስለዚ ንዚ ዝግበር ዘሎ ኣብ እስራኤል ኣሕዋትና ንሕሕደም ማዕናጦም ዝጓዛዘዩ ዘለዉ ንሕና ንኹንኖ ሕጂ ጥራይ ዘይኮነ ን5 ዓመት ን6 ዓመት ዝኸደ ኣብ እስራኤል ሕጂ እውን ንኹንኖ ኣለና ንሕና ከም ደለይቲ ፍትሒ ኣድላይ ይኮነን ኣገዳስነት የብሉን ንዓድና እውን ኣየርብሕን እዩ ንዓለም እውን ፅቡቕ ስእሊ ኣይሂባን ስለዚ ነዚ ንኹንኖ ነዚ ኣሪመናዊ ተግባራት ንኹንኖ ኣለና ንሕና ከም ደለይቲ ፍትሒ ንኹንኖ ንኹንኖ ከምኡ እውን ኣብ ልዕሊ ኣሰናዳእን ጋዜጠናን ኣማንኤል እያሱ ዝተገበረ ነታ ድምፂ ውፃዓት ኮይና ዘላ ቲቪ ኣሰና ንዓዓ ንምዕፋን ዝተገበረ ምስንባድን ምፍራሕን ወላ እኳ ኣይጥቀም ኣይጥቀምቲ ፈተነ ግን ንምስንባድ ዝተገበረ ንዕኡ እውን ንኹንኖ ድምፂ ውፃዓት ንተግባር ሓላልፍ ሰለቨጅን ኣሰናዳያ ንምስንባድ ዝተገበረ ንኹንኖ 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 መስትያት ቤትና መስትያት ቤትና ንሓቀኛ ምስሊ ኤርትራ ንምንፅብራቕ ዝተፈላለየ ፅሑፋት ተንቀሳቐስን ምስልታትን ቃለ ምሕትታትን ሒዛ ብዘካርያስ ክብሪ ኣብ እናተራልወት እትቐርብ መደብ እያ ፎቲ ልሳነይ መን ዝዓፅወኒ ኣይሰገድን ኣነ ኣብ ጣዖት መላኺ ኣጣውኺ ግና መሰለይ ፍትሒ